መዝሙር ዳዊት ምዕራፍ 97 እግዚአብሔር ነጊሱ ምድሪ ትተሓጐስ እቶም ብዙሓት ደሴታት ባህ ይበሎም ደበናን ጸልማትን ይኸብዎ ጽድቅን ፍርድን መሰረት ዝፋኑ እዩ ሓዊ ኣብ ቅድሚኡ ኸይድ ንጸላእቱ ኣብ ዙርያኡ የንድዶም መባርኡ ንዓለም ኣብርሀ ምድሪ ሪኣቶ አንቀጥቀጠት ኣኽራን ኣብ ቅድሚ እግዚአብሔር ኣብ ቅድሚ እቲ ጐይታ ኩሉ ምድሪ ከም ስምዒ መኸኹ ሰማያት ንጽድቂ ኣውረዩ ኩሎም ኣሕዛብ ድማ ክብሩ ረኣዩ ንምስልታት ዝሰግዱን ብጣዖታት ዝምግሑን ኩሎም ይሕፈሩ ኩልኹም ኣማልኽቲ ኣብ ቅድሚኡ ፍግም በሉ ዎ እግዚአብሔር ንስኻ ኣብ ልዕሊ ኩሉ ምድሪ ልዑል ኢኻ ኣብ ልዕሊ ኩሎም ኣማልኽቲ ኣዚኻ ልዑል ኢኻ እሞ ዎ እግዚአብሔር ጽዮን ሰሚዓ ተሓጐሰት ኣዋልድ ይሁዳውን ብዛዕባ ፍርድኻ እልል በላ ኣቱም ንእግዚአብሔር እተፍቅርዎ እከይጽልኡ ነፍሲ ቅዱሳኑ ይሕሉ ካብ ኢድ ረሲኣን የናግፎም ብርሃን ንጻድቃን ደስታ ኸኣ ንቑኑዓት ልቢ ተዘርአ ኣቱም ጻድቃን ብእግዚአብሔር ተሓጐሱ ንቅዱስ ስሙ እውን ኣመስግንዎ